እንድሕራሎ ሓውና ጥራይ ከማን እንድሕር ፀገም ኣለዎ ስኻ ከዓ ድሓን ኮይንካ ፅልዋ ይገብረልካ እዩ ቅሳነት ኣይትረክብኒኻ ስለዚ ስኒ ኩላትና ልዕሊ ዓቕምና ፀገም ወይ ንግዚኡ ወይ ንነዊሕ ግዜ ወይ ቀጻሊ ኣለና ማለት እዩ ወይ ኣብ ሓዳርካ እንድሕር ፅቡቕ ዘየለኻ ስለዚ ስኒ እቲ ቻሌንጅ ብዙሑ ኣፍሉጦ ከዓ ባዕልና ክነጥሪ ክንፍትና ኣለና ባዕልና ንነፍስና ከመይ ጌርና ብቐሊሉ ክንሕግዛ ንኽእል ኮሎ ገና ከዓኒ ማለት ስኒ ሓገዝ እንድሕር ኣድሊና ከዓ ሓገዝ ኣድሊኒ ንምባል ነውሪ ኣይኮነን ፅቡቕ እዩ ከማን እያ ስማርትነስ እዩ ሓገዝ ኣድሊኒ ክትብል ከማን ረዲኤት እዩ ተረዲእኹምኒ ቁስልኻ ሓቢእኻ ንፈውሲ ኣይትረክብኒ ኢኻ ማለት እዩ ብሓፂሩ ድማ ኣብ በቲ ንኣሽቱ ነገራት ከዓ ክነስተብህለሉ ኣለና ድቃስካ እንድሕር ጭራሽ ከም ቀደሞ ዘየለ ወይ ደቂስካ ከማን ዕረፍቲ እንድሕር ዘይስማዓካ ኮይኑ እዚ ዓብ ምልክት እዩ ድቃስካ ከመይ ጌርካ